ሰላም ከመይ ትውዕሉ ክቡራ ሰማዕትና እዝሃር ሜዲ ሚድያ እዩ ካብ ዙርያ ሃገራት ኖርዲክ ዝረኸብናዮም ሕፅር ዝበሉ ዜናታት ሕጂ ናብኹም ክነብል ኢና ንምክትታልኩም ንዕድም ማሕበራዊ ዴሞክራሲ ንውሳኔ ኔቶ ንቅድሚት ክደፍኦ ይኽእል እዩ ተባሂሉ ሽወደን ኣብ መጽናዕቲ ዝዋፈሩ ምሁራን ስለምንታይ ትስእን ምህላዋ ተዘቲሉ ድም ነፋሪት ሩስያ ንክልል ኣየር ሽወደን ድሕሪ ምግሃሳ ዲፕሎማት ሩስያ መፀዋዕታ ክግበረሉ ይበሃል ኣሎ ዞባታት ኣብ ዝሳምር ሕፅረት ኣባላት ክንክን ጥዕና ክህልወን ከም ዝኽእል ኣተሓሳሲበን ኣርእስታት ዜና ክፅዕሙ ፀኒሕኩም ክቡራት ሰማዕትና ዝርዝራቱ እንሆ ንሽወደን ዝመርሕ ዘሎ ሰልፊ ማሕበራዊ ዴሞክራሲ ሽወደን ኣባል ኔቶ ትኹንዶ ኣይትኹን ንዝብል ውሳኔ ከቀላጥፎ ከም ዝኽእል ተገሊጹ እዚ ዜና ዝመፀ ሓንቲ ጋዜጣ ፊንላንድ ብሰንበት እታ ሃገር ኣብ መፋርቕ ናይ ዝሒዝናዮ ዘለና ወርሒ ኣባል ኔቶ ክትከውን ድያ ወይስ ኣይክትከውንን ክትወስን ምዃና ድሕሪ ምፍላጣ እዩ ማሕበራዊ ዴሞክራሲ ብዛዕባ ኣባልነት ኔቶ ዘሎ ውሳኔ ኣብ ግንቦት 24 ናይ ዝሒዝናዮ ዘለና ዓመት ከፍልጥ ምዃኑ ኣፍሊጡ ዝፀንሐ ኮይኑ ኣብታ ዕለት ፀኒዑ ምህላው ሬድዮ ሽወደን ኣፍሊጣ ኣላ እንተኾነ ግና ዋና ጸሓፊት ሰልፊ ቶቢያስ ባውዲን ንሬድዮ ሽወደን ኣብ ዝሃቦ ሓበሬታ እቲ ውሳኔ ካብቲ ተዋሂቡ ዘሎ ዕለት ክቕልጥፍ ከም ዝኽእል ገሊጹ ኣሎ ናብ ናይ ዶክተርና ማዕርግ ትምህርቲ ክኸዱ ዝደልዩ ተምሃሮ ቁፅሮም እናወሓደ ኣብ ልዕሊ ምምፅኡ 54 ሚእታዊት ኣብ ሽወደን ዘጽንዑ ተምሃሮ ወፃኢ ናይ ዝማዕርግ ጥራይ ኣብ ሽወደን ክተርፉ ከም ዝደልዩ ካብ በዓል መዚ ላዕለዋይ ትምህርቲ ተረኽቡ ኣሃዛት ኣመልኪቶም ምኽንያት ናይዚ ተሪዮን ንምፍትሑ እንታይ ክግበር ከም ዝከኣልን ትማል ሰንበት ኣብ ስቶክሆልም ዘተ ከም ተኻየደ ሬድዮ ሽወደን ጸብጺባ ኣላ እንድሕሪ ናይ ወፃኢ ተማሃራይ ኮንካ ናይ ድሕረ ዶክተርና ማዕርግ ኣብ ካልእ ሃገር ምዕራብ ክትከታተል ዝቐለለ እዩ ሽወደናዊ እንተኮንካ ግና ምጅማር እውን ንጋዳ እዩ ክብል ኣብ ትካል ካሮሊንስካ ዳይሬክተር መጽናዕትታት ትምህርቲ ማይክል ፎረድ ዘይርጉጽነት እቲ ጽላት ቀንዲ ምንጪ እቲ ሽግር ምዃኑ ኣመልኪቱሎ ዝሓለፈ ዓርቢ ነፋሪት ሩስያ ንክልል ኣየር ሽወደን ድሕሪ ምግሃሳ መንግስቲ ሽወደን ንሩስያዊ ዲፕሎማት ናብ ሚኒስትሪ ጉዳያት ወፃኢ ጻውዒት ክገብረሉ ምዃኑ ሚኒስትራት ሽወደን ገሊጾም እዛ ኤኤን 30 ዝዓይነታ ኣብ ዘመነ ሕብረት ሶቪየት ዝፈረየት ነፋሪት ስለያን ኮለላን ሩስያ ብክልተ ነፈርቲ ኩናት ሽወደን ድሕሪ ምቁራፃ ካብቲ ቦታ ብቅጽበት ክትለቅቕ ትእዛዝ ከም ተዋሃባ ሰራዊት ሽወደን ገሊጹ እዩ እዛ ነፋሪት ሩስያ ንክልል ኣየር ሽወደን ቅድሚ ምግሃሳ ብባሕሪ ባልቲክ ደሴት ቦርንሆም ኣቢላ ንክልል ኣየር ዴንማርክ እውን ምጥሓሳ ዴንማርክ ከሲሳ ምህላዋ ሬድዮ ሽወደን ወሲኻ ገሊጻ ኣላ ኣብዚ ወቅቲ ሳመር ኣብ ብርክት ዝበላ ዞባታት ሽወደን ሕፅረት ኣገልግሎት ክንክን ጥዕና ብፍላይ ድማ ሕፅረት ነርስታት ክህሉ ከም ዝኽእል በዚ ድማ ሰራሕተኛታት ዝጽላት 4 ተኸታተልቲ ናይ ዕረፍቲ ሳምንቲ ክወሃቦም ከም ዘይክእል መተሓሳሰብ ቀሪቡ እዚ ሽግር ብፍላይ ኣብ ዞባ ቫስትራ ዮትላንድ ተጋዲዱ ይረአ ምህላው ሰብ መዚ ገሊጾም ኣለው ዝሓለፈ 2 ዓመታት ነርስታት ምቹኣት ዘይምንባርን ዝገለጸ እቲ ሓበሬታ ኣብ እዋን ለበዳ ኣብ ነዊሕን ዕረፍቲ ዘይህብን ኣገልግሎት ተጸሚደን ምንባርን ዘኪሩሎ ምስ ሃርመኒ ሚድያ ኹም ዘለኹም ክቡራት ሰማዕትና ኣብ መወዳእታ ኣብ ኖርዌይ ኣብ ወርሓ ሚያዝያ ብምኽንያት ሓደጋ ትራፊክ 12 ሰባት ህይወቶም ምስኣኖም ተገሊጹ ኣብ ወርሓ ሚያዝያ ኣብ ኖርዌይ ብምኽንያት ሓደጋ ትራፊክ 12 ሰባት ህይወቶም ምስኣኖም ምምሕዳር ህዝባዊ ጎደናታት ኖርዌይ ኣፍሊጡ እዚ ምስ ኣብ ዝሓለፈ 3 ኣዋርሕ ብጠቕላላ ምስ ዘጋጠመ ሓደጋ ትራፊክ ዝዳረግ ኣሃዝ ምዃኑ እቲ በዓል መዚ ወሲኹ ገሊጹ ኣሎ ኣብ ውሕስነት ትራፊክ ዝኸፍአት ወርሕያ ነይራ ክብል ሓላፊ በዓል መዚ ምምሕዳር ህዝባዊ ጎደናታት ጉሮ ራኔስ ገሊጹ ኣሎ ኣብዚ ዓመት ክሳብ ሕጂ 25 ሰባት ኣብ ጽርግያታት ኖርዌይ ምማቶምን ኣብ ዝሓለፈ ዓመት ዝነበረ ኣሃዝ ሞቲ 14 ምንባሩን እቲ ሓበሬታ ወሲኹ መልኪቱ ናይ ዓመት ኣሃዝ ድሕሪ 2016 እቲ ዝለዓለ ምዃኑን ኣብታ ዓመት ኣብ ውሽጢ 4 ኣዋርሕ ጥራይ 31 ሰባት ህይወቶም ምስኣኖምን ዝፍለጥ እዩ
መጠን ሞት ሰቦት ዝበዝሐ ምዃኑን ምንም ቆልዑ ኣብ ሓደጋ ከም ዘይተመዝገቡን ኖርዌይ ቱዴይ ጸብጺባላ እምበር ክቡራት ሰማዕትና ንሕጂ በሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዝተፈጸሞም ኣለዉ ስለ ተኸታተልኩምና ብልቢ ነመስግን ሰላም